ሄሎ ብሩኻት ኣሕዋት፣ ከመይ ኣለኹም? ኣብ ህይወትኩም ጥዕና፣ ኣብ ስራሕኩም ኣሳልጦ፣ ኣብ መዓልታዊ መደባትኩም ድማ ሕጉሳትን ሰባህታን ክትኮኑ ዘለኒ ምንዮት መወዳእታ የብሉን። ቀጺለ ሎሚ ሒዘልኩም መጺአ ዘለኹ መጽሓፍ ብጣዕሚ ኣገዳሲትን እዋናዊትን እያ። ጽን ኢልኩም ክትሰምዑኒ ተስፋ እገብር። እታ መጽሓፍ እንታይ እያ ትብል? 18 ሕግታት ከመይ ጌርና ክንሕጎስ ማለት እዩ። ንሓጎስ ትሕግዘና እያ ማለት እዩ እታ መጽሓፍ። ብካርል ዝተባህለ ዝተጻሕፈት እያ። ቅድሚ ናብታ መጽሓፍ ምኻደይ፣ ንሕና 24 ሰዓት ሕጉሳት ኮይና ክንነብር ንደሊ ኢና። ግን ከ ሕጉሳት ኮይና ንነብር ኣለና ዲና የለናን? ነፍሲ ወከፍና ባዕልና ንነብስና ክንሓታ ክንክእል ኣለና ማለት እዩ። እምበኣር ከስ ኣነ ቀደም ብዝርዳኒ ዝነበረ፣ ሓጎስ ብሓጺሩ ኣቺቭመንት ይመስለኒ ነይሩ። ገለ ክትዕወት ከለኻ ወይ ኣብ ገለ ክትበጽሕ ከለኻ ሽዑ ትሕጎስ ገለ ይመስለኒ ነይሩ። ግን ብኸምኡ ኣይኮነን ሓጎስ። ሓጎስ ምሳና ጉዕዞ እዩ። ሓጎስ መወዳእታ ዝብጻሕ ኣይኮነን። ሓጎስ ምሳኻ ዝኸይድ እዩ ማለት እዩ። ስለዚ ብኻልእ መገዲ ኸዓ ሓጎስ ብገንዘብ ዝርከብ ከኣ መስለኒ ነይሩ ማለት እዩ። እዚ እውን ርግጸኛ ኮይነ ብገንዘብ ከም ዘይመጽእ ማለት እዩ። ሓጎስ እኳ ደኣ በቶም ሃንደበት ሎቶሪ በጺሕዎም ናይ ዓለም ሽልማት ዝወሰዱ ዓበይቲ ዕዉታት ተራእዮም እቲ ዝለዓለ ጭንቀትን ሽግርን ደኣ ወሲኽሎም እምበር ገንዘብ ሓጎስ ኣይፈጠረሎምን። ክሳብ ነብሰ ቅትለት እውን ዘብጽሖም ከም ዝኾነ ኣብቲ ሪሰርች ክትገብርዎ ትኽእሉ ማለት እዩ። ስለዚ ገንዘብ ሓጎስ ኣየምጽእን እዩ ማለት እዩ። ካልእ እውን እዚ ዝተፈላለየ ኮምፒውተር፣ ቴሌፎን ዝበለጸት፣ ማኪና ዝበለጸት ምስ ገዛእካ ሓጎስ ዘሎ ገለ ይመስለኒ ነይሩ። ንሱ እውን ከም ዘይኮነ ባዕለይ ክርዳእኒ ጀሚሩ ማለት እዩ። ምኽንያቱ ሓንቲ ሓዳሽ ቴሌፎን ጽብቕቲ እንድሕር ገዚኤ፣ ድሕሪኡ ድሕሪ ቁሩብ ግዜ ሽዑ ሕጉስ እብል፣ ድሕሪኡ ግን ይጠፍእ ማለት እዩ። ስለዚ ኣብ ንብረት፣ ኣብ ማተርያል እውን ሓጎስ የለን ማለት እዩ። ናይ እንታይ ኢልና? ናይ ገንዘብ ኢልና፣ ብንብረት ኣይመጽእን ኢልና፣ ብዓወት እውን ዝበጻሕካዮ ብደረጃ እውን ሓጎስ ኣይመጽእን። ስለዚ ካልእ ሽግር ኣሎ ማለት እዩ ንሓጎስ። እምበኣርከስ ሓጎስ ዝኽፈል ወይ ገለ ክሳይ የብላን። ሓጎስ ብሓጺሩ ኩሉ ግዜ ምሳና እያ። ከምቲ ጸሓይ ብድሕሪ ደበና ወላ እኳ ተተኸወለት ምስ ኣብኡ ከም ዘላ፣ ልክዕ ንሕና እውን ከምኡ እዩ ማለት እዩ። ሓጎስ ምሳና፣ ምስ ትውልዲ ናትና፣ ምስ ክንውለድ ከለና ዝወሃበና ውህብቶ እዩ ማለት እዩ። ሕጂ እቲ ኣጠቓቕምኡ ምናልባሽ ከጋግየና ስለ ዝኽእል፣ እዚ ሰብ እዚ እንታይ ይብል ኣሎ? 18 ሕግታት ኣለዋ፣ ንሰን ድሕር ጌርካ ሕጉስ ክትከውን ኢኻ ይብል ኣሎ። እምበኣር ናብተን 18 ሕግታት ናይ ካርል ንኺድ ማለት እዩ። ቀዳመይቲ ሕጊ፣ ብዝሓለፈ ነገር ኣይትሕሰብ፣ ንነብስኻ ኸኣ ኣይትቕጽዓያ። ብዝገበርካዮ ጣዕሳ ዝሓለፈ ሕሉፍ ሕሉፍ እዩ፣ ኮይኑ እዩ፣ ተፈጺሙ እዩ፣ ታሪኽ ኮይኑ ሓሊፉ እዩ። ስለዚ ንጽባሕ ክትከውን ድሕር ኮንካ እውን ወይ ንሎሚ ክትከውን ድሕር ኮንካ ንዝሓለፈ ቻፕተር ክትዓጽዎ ክትክእል ኣለካ። ኣብኡ ትነብር እንድሕር ሊኻስ ንሎሚ መጻእካን ንጽባሕ እውን ክትከይድ ኣይትኽእልን ኢኻ ማለት እዩ። ንፊቸር ክትበጽሕ ኣይትኽእልን ኢኻ ማለት እዩ። ስለዚ ብዝሓለፈ ዕጽዎ፣ ንዝሓለፈ ቻፕተር ናይ ህይወት ዕጸዎ። ብዛዕባ ዝሓለፈ ዝበደልካዮ ነገራት፣ ሽግራት ንኡ እናለዓዓልካ ንነብስኻ ኣይትበድላ። ቀዳመይቲ እዚኣ ክትገብር ኣለካ። እዚኣ እንድሕር ጌርካ ሕጉስ ኢኻ ክትከውን። ካልኣይቲ ነጥቢ ክንከይድ ኢና። ቢ ግሬትፉል ማለት እዩ። ብዘለካ ነገር ሕጉስ ክትከውን ክትክእል ኣለካ። ገለ ሰብ በቲ ዘለዎ ሕጉስ ዘይኮነ፣ ነቲ ዘይብሉ፣ በቲ ዘይብሉ ሕጉስ ክኸውን፣ ነዚ ሎሚ ዘለካ ሕጉስ ዘይኮንካ፣ ነቲ ምስ ረኸብካ እውን ሕጉስ ከም ዘይትኸውን ርግጸኛ እዩ ማለት እዩ። ትምኒትና መወዳእታ የብሉን። ስለዚ ብዘለካ ሕጉስ ክትከውን ኣለካ። ሕጂ እዚ እንታይ እዩ? ብግራቲቱድ ማለት እዩ። ሕጂ ግራቲቱድ ጆርናል እብልዎ ኣብዚ ዓዲ፣ ናይ ምስጋና መጽሓፍ ክህልወካ ክእል ኣለዎ። ንጎ ምስ ተሳእካ እቲ ዘለካ ብሉጻት ነገራት ንሰን ክትቆጽረን ክትክእል ኣለካ። ክትቆጽረን እሪ ቁጽር ክተብለን ኣለካ፣ እተን ጸጽቡቓት ናትካ ማለት እዩ። ንሱ ኸኣ ሕጉስ ከም ትኸውን ይገብረካ። ንኣብነት ኣነ መዓልታዊ ይጽሕፎ ማለት እዩ። መዓልታዊ ጆርናል ኣለኒ። ነቲ ጆርናል መዓልታዊ ሕጉስ ክኸውን ዝገብረኒ መዓልታዊ እቲ ጽቡቕ ዘሎ ነገራት ይብል ማለት እዩ። ንኣብነት እንታይ ጽሒፈ ኣለኹ ኣብዚ? ብህይወት ስለ ዝተሳእኩ ተመስገን፣ መግቢ ዕለት ስለ ዘለኒ ተመስገን፣ ወፊረ ስለ ዝኣቱ ተመስገን፣ ብሩኻት ውሉድ ስለ ዘለውኒ ተመስገን፣ ጥዕና ዘለዎም ቆለውዕ ስለ ዘለውኒ ተመስገን፣ መዕቆቢ መደቀሲ ስለ ዘለኒ ተመስገን ይብል። እዚአን ምፅሓፍ ኮ እንታይ ይኸውን? ነፍሰይ ቅይር ይብል ማለት እዩ። ሙድ ናተይ ተቐይሩ ውዕል። ሕጂ ተቐይሩ እዩ ዘሎ። ሕጂ ምሸት እዩ ዘሎ። ካብ ንጎ ክሳብ ሕጂ ቁርብ ድኻም ክስማዓኒ ነይሩ፣ ኣይስማዓንን እዩ። ምኽንያቱ ሕጉስ እየ በዘን ነገራት እዚአን ስንቀይ ኮይነን ማለት እዩ። ስለዚ ቀሊል ገለ ከይመስለኩም፣ እቲ ዘሎ ፅቡቕ ነገራት ኩሉ ግዜ ፀሓፍዎ እሞ፣ ሓሙሽተ ብውሕዱ እንድሕር ፅሒፍካ ሕጉስ ትኸውን ማለት እዩ። ኦኬ። Say yes more፣ ሰለስተ ኢና በፂሕና። Say yes more፣ ንኩሉ ነገር የስ ክትብል ክትክእል ኣለካ። ሕጂ እንታይ እዩ ንጠቅም ዘይጠቅም የስ ክትብል ማለት ኣይኮነን፣ ግን፣ ንሰባት ቅቡል ምዃንካ ወይ ክፉት ምዃንካ ክተፍልጥ ክትክእል ኣለካ። ንኣብነት ሰባት ኣብ ደገ ኣብ እንዳ ሻሂ ኮፍ ኢልካ ከለኻ ብሓደ ዶ ኮፍ ክንብል እንድሕር ኢሎምካ የስ ክትብል ክትክእል ኣለካ። ኖ። እዛ ኖ ፅብቕቲ ቃል እያ። እንተኾነ ግን ኖ ማስ ትጥቀመላ ክትፈልጥ ክትክእል ኣለካ። የስ በሃል ኣይኩን። ንዝኾነ ነገር ቅቡል፣ ፍቓደኛ ክትከውን፣ ቅሩብ ክትከውን፣ ከፋት ልቦና ክህልወካ እዚ ነገራት እዩ ዝብል ዘሎ። የስ፣ ኩሉ ግዜ የስ በል ብለካ። Follow your bliss ኢሉ እዚ ብሓፂሩ፣ ህያብ ናትካ ተኸተል ማለት ናትካ ህያብ ንስኻ ባህ ዝብለካ ንኣኻ ውሽጥኻ፣ ወይ እውን እቲ ህያብ ናትካ ትብሎ ንሱ ክትገብር ክትክእል ኣለካ ማለት እዩ። ሕጂ እንታይ እዩ ሰብ ኣብቲ ብሕክምና ገንዘብ ብዙሕ ኣለዋ፣ ኣብ ሕክምና ዘይተኣቱ ብለካ ሰብ ማለት እዩ። ነታ ናትካ ንስኻ ትፈትዋ መካኒክ እንድሕር ኮንካ ሲ ናይ መካኒክ ኢኻ ክትገብር ዘለካ ሓቂ። ካብ ሳልሳይ ዓመት ናይ ሕክምና ተምሃራይ ቀዳማይ ዓመት ናይ መካኒክ ምዃን ሕሸካ ንኣኻ። ምኽንያቱ ንሱ እዩ እቲ ትፈትዎ። That's why ሕጂ ሰባት ሕክምና ዝለዓለ ዶክተር ኮይኑ ከሎ ብጭንቀትን ብረበሻን ብሽጋራን ገለመለን ነብሱ ክቐትል ይደሊ። ምኽንያቱ እቲ ንሱ ይኮነን እቲ ህይወት ናቱ። ህይወት ናቱ ካልእ እዩ። ስለዚ ሕጉስ ኣይኮነን። 7 ዓመት ተማሂርዎ፣ 8 ዓመት ተማሂርዎ፣ ሕጂ እንታይ ክገብር? ንድሕሪት ተመሊሱ። እምበኣር ከስ ኣብ ደይ እስካላኻ ኣብ ፍርቂ ካብ ትበፅሕ፣ ኣብታ እስካላኻ ኣብ ታሕቲ ምህላው እቲ ዝበለፀ እዩ ማለት እዩ። ከምኡ እዩ ዝብል ዝፀሓፋይ ከዓ ማለት እዩ። ስለዚ እቲ ንስኻ ውሽጥኻ ዝኣምነሉ፣ ውሽጥኻ ደስ ዝብለካ፣ ምኽንያቱ ንሕና ኩሉ ግዜ፣ ኦ፣ ታክሲ ብዙሕ ገንዘብ ኣለዎ ምስ በለካ ናብ ታክሲ፣ ትራክ ብዙሕ ገንዘብ ኣለዎ ምስ በለካ ናብ ትራክ ትኸይድ። ስለዚ ህይወትካ መቐረት ኣይህልዎን እዩ። ስለዚ ሕጉስ ክትከውን እንድሕር ኮንካ እቲ ናትካ ውሽጣዊ ህያብካ ንሱ ክትነብር ክትፍትን ክትክእል ኣለካ ማለት እዩ። ኦኬ። Learn to let it go። ኦኬ፣ ኣብ ህይወት ሽግር፣ ሞት፣ ስቓይ ኣሎ እዩ። ንሱ ክትቅበሎ ጥራሕ ዘይኮነስ በቃ ክኸይድ ክኽእል ኣለዎ ማለት እዩ። Let it go፣ በቃ ክኸይድ ኣለዎ። ምኽንያቱ ምስ ዝሞተ ኣይትሞት ኢኻ። ትፈትዎ ሰብ፣ ትፈትዎ ሓብቲ፣ ብዙሕ ነገር ኣሎ ማለት እዩ ኣብ ህይወት። ስለዚ፣ ክትገድፎ ክትክእል ኣለካ ብሓፂሩ። ምርጫ የብልካን፣ ምኽንያቱ ንስኻ ተሰባሪ ኢኻ። ህይወት፣ ሓደ ግዜ ፍጡራት ምዃንና ንርስዕ ማለት እዩ። ንዘላለም ንነብር መስለና። ሰብ እንድሕር ካባና ተፈልዩ፣ እንድሕር ብሞት ተፈልዩ፣ ንፈትዎ፣ ነፍቅሮ፣ ክንሽቁረር ንነብር ብዛዕባ እቲ ኩነታት ማለት እዩ። ወላ ሓንቲ ክንገብሮ ንኽእል፣ ነቲ ሰብ ካብ ሞት ክንመልስ ኣይንኽእል ኢና። ስለዚ ካብ ሞት ክንመልሶ ክሳብ ዘይከኣልና ክስታይ ክንጥንቀቕ ክንክእል ኣለና ማለት እዩ። Let it go ከዓ ክንገድፎ ከዓ ክንክእል ኣለና ማለት እዩ። እንተዘይኮይኑ ግን ነብስና ክንጎድእ ኢና። ንኣና እውን ፅቡቕ ክስታይ ኣይንገድፍን ማለት እዩ። ስለዚ ነቲ ድሕሬና ዘሎ ሰብ እውን ከምኡ ክንጎድኦ ኢና ማለት እዩ። ስለዚ እንድሕር ከምኡ ኮይኑ፣ እንድሕር ሰብ መይቱ ሽግር እንድሕር ኣጋጢሙ፣ ነቲ ሽግር let it go, you know፣ ምኽንያቱ ምስቲ ፍሎው ክንከይድ ክንክእል ኣለና። ክንቅበሎ ጥራሕ እዩ ዘለና ማለት እዩ። ብሕልፊ ሞት፣ ኣብ ሞት ብጣዕሚ፣ ሓንቲ ሰበይቲ ዝክራ ነይራ፣ ብጣዕሚ ንጎን ምሸትን እያ ትበኪ። ቀዳማይ ወዳዲ ጓላ ምስ ሞተታ ትበኪ። ጠጠው ምባል ኣብያ ማለት እዩ። እንደገና ካልኣይ መፅዩ ማለት እዩ። ሳልሳይ ድዩ፣ ኣብ ሰለስተ ድያ ኣብ ኣርባዕተ በፂሓ ማለት እዩ። ስለዚ እንድሕር ዘይገዲፍካዮ፣ ንባዕሉ እቲ ካልእ ሽግር ሳዕቤኑ እውን ካልእ እናኾነ ይኸይድ ማለት እዩ። ስለዚ ክንጥንቀቕ ኣለና። ኣብ ከምዚ ገለ ነገር ኮይኑ ምስቲ ሰብ ዝሞተ ክመውት ወይ ምስኡ ክንሳቐ ክንነብር ኣይኮናን። ስለዚ ነፍቅሮ ኢና ነቲ ሰብ ዝተፈለየና፣ ግን ብፍቕሪ ኢና ክንሕዞ። ወላ ኣብ ካልእ ዓዲ ከሎ፣ ንኣብነት ሰብሲ፣ ተፍቅራ ወይ ገለ እንድሕር ኮይናስ፣ ኣብ ኣውሮጳ ኣልያ፣ ኣብ ገለ ኣልያስ ተፍቅራ ኢኻ still the same thing ማለት እዩ። ወላ መይቱ ከሎ እቲ ሰብ ክተፍቅሮ ትኽእል ኢኻ ማለት እዩ። ብፍቕሪ፣ ፍቕርኻ ክትገልጸሉ ትኽእል ኢኻ። እንተዘይ ኮይኑ ምስኡ ክትሽቑረርን ከተማርርን ገለመለ የብልካን ማለት እዩ። እዚ ኸዓ ሓጎስካ ይሰርቆ። ስለዚ ሕጉሳት ክንከውን እንድሕር ኮይንና let it go ክንገድፎ ክንክእል ኣለና ማለት እዩ። ኣብዚሕና ኣላ ሓቀይ? Let me tell you, do random acts of kindness። ሰናይ ነገር ክንገብር ክንክእል ኣለና። ኣንቱም ሰብ ኣብዚ ዓለም ዝነብር ሰብ የለን። ኣብዚ ዓለም ሰሪሕካ ሰሪሕካ ገንዘብ ኣኪብካ ሒዝካዮ ናብ ገለ መገሻ ትኸይድ የብልካን። ስለዚ እቲ ግዜ ሰሪሕካ ሰሪሕካ ነቲ ገንዘብ ሰርቭ ክትገብር ኣለካ። ብሓፂሩ ሰናይ ነገር ክትገብር ኣለካ ኣብዚ ዓለም። ነቶም ዝመፁ ንስኻ ክትከይድ እንድሕር ኮይንካ ነቶም ዝመፁ ሰናይ ነገር ካብ ትማልሲ ንሎሚ ፅቡቅ ግደፋ። ስለዚ ሰናይ ነገር ክንገብር ክንክእል ኣለና። ሰናይ ከዓ ንጎረቤትና፣ ንዕሩኽትና፣ ንመሓዙትና፣ ንፅጉማት፣ ንዝረኸብናዮም ሰባት ሰናይ ነገር ክንገብር ክንክእል ኣለና። ሰናይ እንተጌርና፣ ውሽጥና ሓጎስ ክስምዓና እዩ። ሕጂ ንኣብነት ኣብ ድሕሬኻ ቡና ክሰቲ ሪጋ ሒዙ ዘሎ ሰብ፣ ቡና ክስታይ ትገብረሉ ማለት እዩ፣ ትእዝዘሉ። ንሱ እውን ፅባሕ ንሓደ ከምኡ ክገብር እዩ። ስለዚ፣ ሰናይ ገበርቲ እዛ ዓለም ከዓ ይበዝሑ ማለት እዩ። ስለዚ ኣብዚ ዓለም ንዘላለም ንነብረሉ ነገር የብልናን። ሰናይ ነገር ክንገብር ክንክእል ኣለና። ሰናይ ነገር፣ እዚኣ ብጣዕሚ ኣገዳሲት እያ። ሓጎስ ይህብ እዩ። ባዕለይ ፈቲነዮ፣ ሓጎስ ይህብ እዩ። ቁፅሪ 7፣ ሃፒ ናው። ኣንቱም ሰበይ፣ ሓጎስ ሕጂ ጥራሕ እያ፣ ሎሚ ጥራሕ እያ ደላትኒ። ንትማል ኣይእውዳ፣ ንፅባሕ እውን ኣይእውዳን እየ። እዛ ደላትኒ ሕጂ፣ ሕጂ፣ ሕጂ ምሳኹም ከለኹ ጥራሕ እያ። ሕጂ እንተዘይተሓጒስኩ መኣስ እየ ክሕጎስ? ሓጎስ ሕጂ ጥራሕ እያ ክትከውን ዘለዋ። ስለዚ ንፅባሕ ዶ ንድሕሪ ፅባሕ ዶ፣ ገለ ክንብል ግዜ ክሳብ ክንወስድ የብልናን ማለት እዩ። ሓጎስ ሎሚ እያ። ሎሚ ሕጉስቲ ኮይንካ ትሕልፋ፣ ፅባሕ ከዓ ነብሳ ዝኻለት ናታ ጭንቀትን ናታ ሽግርን ኣለዋ እታ መዓልቲ ማለት እዩ። ስለዚ ንስኻ ኩሉ ግዜ ሕጉስ ክትከውን ኣለካ። ኣብታ ዝዘከርካያ ሎሚ፣ ሎሚ እያ ዘላ፣ ሎሚ ኢኻ ዘለኻ ማለት እዩ። ሕጉስ ክትከውን ኣለካ። ካልኣይ ሓንቲ ንእሽተይ ታሪክ ክነግረኩም፣ ቅድሚ ኣብታ ሻምነይቲ ምኻድና ማለት እዩ። ሓንቲ መንእሰይ እንታይ ኢላ፣ ኣፍቃሪኣ ተኸራርዮም ማለት እዩ። ተኸራርዮም፣ ማዕጾ ገብ ኣቢሉ ዓጺዎ ከይድዋ ማለት እዩ። ከይዱ ምስ ኣዕሩኽቲ ድራር ይድረር ነይሩ። ድሓር ተመሊሱ ክራኽባ እዩ እቲ መደብ ነይሩ መስለኒ። ንሳ እውን ድሓር ከዛርቡ እየ ኢላ ሸለል ኢላቱ እቲ ጉዳይ መስለኒ። እቲ ታሪክ፣ ገማጢለ ዋላ እንተተዛረብኮ ክርዳእኩም ተስፋ ገብር ማለት እዩ። ሕጂ እንታይ እያ፣ እሳ እንታይ ኢላ፣ ምስ ብጾቱ ክድረር ከሎ ብኡ ገይሩ ዓሪፉ ማለት እዩ። እንታይ ከም ዝበልዐ እንታይ ከም ዝኾነ ብኡ ገይሩ መይቱ ማለት እዩ። ንዘለኣለም ድሕሪ ሕጂ ንኣፍቃሪኤይ ከየቐይም ወይ ንዝመጽእ ዓርከይ ከየቐይም፣ እዚ ነገራት እዚ ብጣዕሚ ኣብ ህይወታ ዓቢ ነገር ገይርላ ማለት እዩ። ስለዚ ሓደ ግዜ ንሕና፣ ከምዚ ተመሊስና ክስታይ ንገብሮ ንመስለና፣ ነቲ ነገር ክነርክበሉ ገለ ይመስለና፣ ኣይነርክበሉን ኢና። ስለዚ ዘለናዮ ሕጂ ጥራሕ እያ፣ እታ ንእውዳ ሕጂ ጥራሕ እያ። ገሊኡ ሰብ ካብ ስራሕ ወፊሩ ከይኣተዎ ይተርፍ፣ ገሊኡ ኣብ ገለ መገሻ ከሎ ብኡ ገይሩ ይተርፍ። ብዙሕ ነገር ኣሎ። ስለዚ እታ ዘላትና ሕጂ ስለ ዝኾነት ሕጂ ሕጉሳት ክንከውን ኣለና። ምስ ሰባት ከዓ ምቅይያም፣ ጽልኢ፣ ባእሲ፣ ቅንኢ ኩሉ ክንገድፎ ክንክእል ኣለና። እዚ እንድሕር ገዲፍና ሕጉሳት ክንከውን ኢና። ንሎሚ ከዓ ክንነብር ክንክእል ኣለና ማለት እዩ። Dream like you living forever ይብሉ እዚኦም እንግሊዛውያን ማለት እዩ። Dream like ሕለም ክሳብ ንዘላለም ከም ትነብር ኮይንካ ሕለም። ንኣብነት ዓብዪ ፓላሶ ወይ ሓንቲ ዓዲ ክሕዝ እየ ትብል እንድሕር ኮይንካ፣ ዓባይ ገዛውቲ ህንፃታት ክሕዝ እየ ትብል እንድሕር ኮይንካ፣ ዓብዪ ሕለም ብሓፂሩ ንዘላለም ከም ትነብር ማለት እዩ። ክትነብር ከለኻ ግን ፅባሕ ከም ትመውት ጌርካ ንበር። እታ ጥቕሲ ናብ ትግርኛ ከተርጉማ ከለኹ ኣፃዊተያ ክህሉ፣ I hope so፣ ብትኽክል ተርጉመያ ክህሉ። እንተዘይ ኮይኑ ግን፣ dream like you living forever፣ live like you dying tomorrow ማለት እዩ። ብኸማ ክንርዳኣ ተስፋ ገብር ማለት እዩ። ተርጉሙልና ክትብሉ ከዓ ኣብ ኮመንት ከይትፅሕፉለይ። Anyway, okay። ተመክሮ ተለዋወጥ፣ ምስ ሰባት ተመክሮ ተለዋወጥ። ብዙሕ ሃብቲ እዩ ዘሎ ኣብዚ ዓለም ማለት እዩ። ዘይንፈልጦ ነገራት ኣሎ፣ ብዙሕ ነገራት። ምስኡ ተመክሮ ክትለዋወጥ ክትክእል ኣለካ። ንኣብነት ናይ ዳንስ ክለብ እንተልዮም ምስኦም ክትተሓዋወስ ክትክእል ኣለካ። ወይ ናይ ስፖርቲ ዝኾነ ዓይነት ፕሮግራም እንተልዩ፣ ወይ ናይ ድኻታት ዝሕግዙ ጉሩባት እንተልዮም፣ ብሓፂሩ ኣብ ሕብረተሰብ ኣቲኻሲ ተመክሮኻ ተለዋወጥ ማለት እዩ። ሕጂ ብዛዕባ ተመክሮ ናይ ኤርትራ ወይ ናይ ኣካይዳ ናይ ህዝቢ ኤርትራ ባህልን ልምድን ምስ ሰባት ክትላለ ወይ ከዓ ዲስትሪቢዩት ክትገብር፣ ናይ ቻይና ከመይ ዓይነት ባህልን ልምድን ኣለዎም፣ ምስኦም ብሓፂር ተመክሮኻ ትለዋወጥ ምስ ሕብረተሰባት ማለት እዩ። ስቕ ኢልና ፍሉይ ኢልና ኩሉ ግዜ ፍሉይ ኢልና ጥራሕ ኮፍ ንብል፣ ኣነ ብጣዕሚ እዩ ዝገርመኒ ማለት እዩ። ሕጂ ደሓን ኣብታ ቀጻሊት ክሳይ ነጥብና ክንከይድ ኢና ማለት እዩ። እምበኣር ከምኡታት እንድሕር ኮይንካ ሕጉስ ትኸውን ኢኻ ማለት እዩ። ሓንቲ ናይ ሳንቲም ገጽ ኣመስግን እዩ ዝብል። ንክልተ ገጻት ናይ ሳንቲም ኣመስግን። ምኽንያቱ ኣብዚ ዓለም ሓዘን ኣሎ፣ ሽግር ኣሎ፣ ጸበባ ኣሎ፣ ብዙሕ ነገራት ኣሎ። ሕጂ ንሱ ክትቅበሎ ክትክእል ኣለካ። እንተዘይተቐቢልካዮ ክርዳእካ ኣይክእልን እዩ። ሓዘን እንተዘየልዩ ሓጎስ እንታይ ምዃኑ ክርዳእካ ኣይክእልን እዩ። ጸልማት እንተዘየልዩ ብርሃን እንታይ ምዃኑ ክርዳእካ ኣይክእልን እዩ። ካልእ እንታይ ኣላ እስከ? ሓደ ኮርሳትረሲ ቁልቁሎት ጥራሕ እዩ ዝፈቱ ገለ ብሉ ነይሮም። ዓቐበት ከመን ክኸውን? ስለዚ ቁልቁሎት እንተልዩ ዓቐበት ከም ዘለኻ ክትርዳእ ክትክእል ኣለካ ማለት እዩ። ኣብ ህይወት ሽግር እንተልዩ ጽቡቕ ነገራት ከዓ ክርዳእካ ክእል፣ ክትሰማቕሮ ትኽእል ማለት እዩ። ስለዚ እዚ ነገራት እዚ ብጣዕሚ ክነስተውዕለሉ ክንክእል ኣለና ማለት እዩ። ንክልተ ገጻት ናይ ሳንቲም ድልዋት ክንከውን ኣለና፣ ክንቅበሎ ድልዋት ፍቓደኛታት ክንከውን ኣለና ማለት እዩ። ተረዲእኩም ክኸውን ተስፋ እገብር። ምናልባት ሽቕልጥፍ ድየ ዘለኹ ሰዓት ከይከደኒ ወይ ገለ እንድዐ፣ ብዝኾነ ግን ንሳ እያ እታ ብሓፂሩ። ሓዘን እንተመፂኡስ ክንቅበሎ ክንክእል ኣለና። ምኽንያቱ መካየድቲ እዮም፣ ሓዘንን ሓጎስን ብሓደ እዩ። መርዓን ሞትን ጥምቀትን ውላድ ሓድሽን ኣሎ እዩ። ስለዚ ክልቲኡ ነገራት ኣሎ እዩ ብሓፂሩ ኩሉ። Be more social ይብል፣ መበል 10 ማለት እዩ። ሶሻል ምስ ሕብረተሰብ እቱ፣ እቱ፣ እቱ ክትብል ኣለካ። ሶሻል ኩን ምስ ሰባት፣ ሶሻል ምስ ሰብ ሶሻል ክትከውን ኣለካ። ክትኣቱ ክትክእል ኣለካ። እንተ ደይ ኮይኑ ከምቲ ዝበልናዮ ማለት እዩ። ምስ ሕብረተሰብ ሕጂ ንሕና እንታይ ጸገም ኣለና መሲልኩም? ክንከይድ ከለና፣ ክንንቀሳቐስ እንዳሻ ክንከይድ ከለና ትኽ ኢልና ከምዛ ርእስና ተሃረምና ኣብታ እንዳ ሓበሻ ኣብኡ ኸዓ ትኽ ኢልካ ምስታ ሓበሻ ኮፍ ትብል ማለት እዩ። እንደገና ኸዓ ትኽ ኢልካ ኸዓ ምስ ጥራሕ ትዛረብ፣ ምስቲ ካልእ ኣይትዛረብ፣ ካልእ ሕብረተሰብ ማለት እዩ። ሕጂ እንታይ ክብል ደልየ፣ ብሓፂሩ ሶሻል ክንከውን ኣለና፣ ምስ ሕብረተሰብ ክንኣቱ ክንክእል ኣለና፣ ንሰባት ከዓ ክንቅበሎም ክንክእል ኣለና፣ ምስ ከፋት ኦፐን ክንከውን ኣለና ምስ ሰባት ማለት እዩ። እዚ ክፍሊ ናይ ሓጎስ ንሱ እዩ ማለት እዩ። ስለዚ you never know። ምኽንያቱ ንሕና ሶሻል ኣኒማልስ ኢና ንበሃል። ሶሻል ኣኒማልስ እዩ ሰብ። ስለዚ ሶሻል ኣኒማልስ ስለ ዝኾና ምስ ሰባት ናይ ምንባር ባህሊ ወይ ክህልወና ክኽእል ኣለዎ ማለት እዩ። ሕጂ ሓደ ግዜ ንሕና ህይወት በበይንና ክሳ ክንገብሮ ንደሊ። ኣነ ዝብላዕ ዝስተ ወይ ከዓ ገንዘብ እንተልዩንስ ብዛዕባ ነብሰይ ጥራሕ ይሓስብ፣ ኣነ ነብሰይ ስለ ዝኸኣልኩ ብዛዕባ ሰብ ኣይግድሰንን እዩ ገለ ትብል ማለት እዩ። ግን ክነስተውዕል ክንክእል ኣለና። ንሕና ሰባት ኢና፣ ምስ ሰባት ኢና ከዓ ንነብር ማለት እዩ። ስድራና ሰባት እዮም፣ ኣቦይ ኣደይ ሰባት እዮም፣ ዓባይ ኣባሓጎይ ሰባት እዮም፣ ኣሕዋተይ ሰባት እዮም። ስለዚ ምስ ሰባት ኢና ንነብር። ስለዚ እዚኣ ተረዲኣትኩም ክትከውን ተስፋ እገብር ማለት እዩ። 11 ላቭ ሞር። ንኹሉ ነገር ብዓይኒ ፍቕሪ ጠምቶ። ብዓይኒ ጽልኢ ዘይኮነ ብዓይኒ ፍቕሪ። ብኸመይ እየ ከረዳእኩም እዚኣ? ወላ ማኪናኻ ብዓይኒ ፍቕሪ ጠምታ፣ ገዛኻ ብዓይኒ ፍቕሪ ጠምቶ፣ ንብረትካ ብዓይኒ ፍቕሪ ጠምቶ፣ ገረብ ኣብ ቅድሜኻ ደላ ብዓይኒ ፍቕሪ ጠምቶ፣ ነዚ ዝናብ ብዓይኒ ፍቕሪ ጠምቶ፣ ንኹሉ ንሰብ ብዓይኒ ፍቕሪ ጠምቶ። ሕጂ ብዓይኒ ፍቕሪ እንድሕር ጠሚትካዮ ሕጉስ ኢኻ ትኸውን። ብዓይኒ ጽልኢ እንድሕር ጠሚትካዮ ሽግር እያ። ንነገር ንሰባት ብዓይኒ ጽልኢ እሞ ጠምቶ ንሓደ ሰብ ወላይ ትንታኔታት ብዙሕ ኢኻ ትገብር ኣብኡ ማለት እዩ። ስለዚ ኣየድልየካን እዩ። ብዓይኒ ፍቕሪ ንኹሉ ነገር እንድሕር ጠሚትካዮ እንታይ ትኸውን? ሕጉስ ትኸውን ማለት እዩ። ስለዚ ኩሉ ግዜ ማዕረ እቲ ብፍቕሪ ዝጠመትካዮ ብዕጽፊ ተዓጻጺፉ ከዓ ይመጸካ፣ ሓጎስ እዩ ዝመጸካ። ብሓጺሩ ሓጎስ እዩ ዝዘርኣልካ። 12 እዚኣ እሞ ኣገዳሲት እያ። Have a dream። ዕላማ ክህልወካ ኣለዎ። ብዛዕባ በበሊዕካ ደቂስካ ሰቲኻ ወፊርካ ኣቲኻ ገዛ ገለ መሌታት እዚ ነዚ እንድሕር ኮይኑ ምንባር ኣይኮነን። ስለዚ ሕልሚ ክህልወካ ኣለዎ። እቲ ሕልሚ ከዓ ክትበፅሖ ትደሊ ነገር ክህልወካ ኣለዎ። ንኡ ክትሕዝ ንኡ ኣቺቭ ክትገብር ከዓ ጉዕዞ ትጓዓዝ ማለት እዩ። ትርጉም ዘለዎ ህይወት፣ ሚኒን ዘለዎ ህይወት ከዓ ትሕልፍ ማለት እዩ። እንተዘይ ኮይኑ ግን ትርጉም ዘይብልካ ዳይሬክሽን ዘይብልካ ስቁልካ ትጓዓዝ እንድሕር ኮይንካ ኣብ ፀገም ኣለኻ ማለት እዩ። ስለዚ ዕላማ ክህልወካ ኣለዎ። ክትበፅሖ ትደሊ ነገር፣ ንኣቺቭ ክትገብሮ ትደሊ ነገር፣ ኣብ ህይወትካ፣ ኣብዚ ዓለም ከለኻ፣ ብሓፂሩ ክትበፅሖ ትደሊ ክህልወካ ኣለዎ ማለት እዩ። ሓደ ይዕልል ነይረ ብቐዳማይ፣ ሓደ ሜክሲካዊ እንታይ ኢልኒ፣ ገዛውቲ እዩ ዘፅሪ፣ ገዛውቲ ይሓፅብ ማለት እዩ። ሕጂ እንታይ ኢልኒ፣ እቲ ናተይ ናይ መወዳእታ ዕላማ፣ እዚ ገዛውቲ ዘፅርዮ ዘሎ ዕላማ እዩ ማለት እዩ። እቲ ገዛውቲ ዘፅርዮ ዘሎ ምኽንያት ሲ ነታ ናይ ፓይሎት ንክኸውን እዩ እቲ ዝሓስብ ማለት እዩ። ፓይሎት ክኸውን። ስለዚ በዚ ገዛውቲ ውልውል ኣብቲ ከዓ ፓይሎት የፅንዕ ኣሎ ማለት እዩ። ስለዚ ዕላማ ኣለዎ፣ እዚ ሰብ እዚ ዕላማ ኣለዎ። ፓይሎት ብሓፂሩ ናቱ ዕላማ፣ ናቱ ድሪም፣ ናቱ ሕልሚ ንሱ እዩ። ፓይሎት ሒዙ ነፋሪት ክውንን ንኣ ከዓ ክዝውር እዩ እቲ ባህታ ናቱ ወይ ከዓ ናቱ ትምኒት ማለት እዩ። ስለዚ ኣብ ህይወትና ዕላማ ክህልወና ኣለዎ። ከይንድንጉ ናብ ናይ ሜክሲካ እንድሕር ከይደ ከዓ ናይ ሓደ፣ ናይ ቦብ ማርሊ ዓዲ መን እያ ትበሃል? ናይ ኣርጀንቲና ኣይኮነትን። መን እታ ቦብ ማርሊ ዓዱ? ጀማይካ። ኦኬ። ናይ ጀማይካ ዓዲ ከዓ ኣብነት ከዓ ከይንህብ ማለት እዩ። ብዝኾነ ናብ 13 ክንከይድ ኢና። Intention set your direction። ኦኬ። እዚኣ እንታይ እያ? እቲ ትብሎ ንስኻ ትሓስቦ ንሱ ወስደካ እዩ ንዓኻ። ኣንፈትካስ ንሱ ይወስዶ እዩ። ስለዚ ክትጥንቀቕ ኣለካ። ንኣብነት ንሕና ሕጂ ኣነ ሓደ ግዜ ቀደም ታክሲ ክዝውር ከለኹ እንታይ ይብል ነይረ? ንጎ ክወፅእ ከለኹ ክላ ሎሚ ሶሉስ እንዲ ስራሕ ኣይህሉን እዩ ገለ መለ ይብል። ስራሕ ከዓ ኣይህሉን። ልክዕ ከምታ ዝበልክዋ ማለት እዩ። ናይ ብሓቂ ምግናን እዩ ዝመስለኩም። ከምኡ ብዙሕ ሰብ ከምኡ ገይሩ እዩ ዝወስዶ ነቲ ነገራት። ክላ ሎሚ ማይ እንዲ ድሃርም ዘሎ ሎሚ ስራሕ ኣይህሉን እዩ። ድሕሪ እንታይ ይኸውን? እቲ ካልእ ሰብ እቲ፣ ኦ፣ ማይ ሃርም ኣሎ ሎሚ ስራሕ ክመፅእ እዩ ገለ መለ ዝብል፣ ንሱ ፅቡቕ ሰሪሑ ይኣቱ፣ ንስኻ ከዓ ስቕ ኢልካ፣ ተጠዋዊኻ ትምለስ ንዓድኻ ማለት እዩ። ስለዚ እቲ ንብሎ ኩሉ ግዜ ንኣና ዝጠቕመና ክንብል ክንክእል ኣለና። ብሓፂሩ ንሕና ንደልዮ ክንብል ክንክእል ኣለና። ኢነርጂ ኣለዎ ንሱ ንባዕሉ። እቲ ንሓስቦስ ብሓፂሩ ኢነርጂ ኣለዎ። ኣብ ዓለም ኢነርጂ ኣለዎ። ተስተውዕሉ ዶ ሓደ ግዜ፣ ንሰብ ክድውሉሉ እናሓሰብኩም ከለኹም እንታይ ይድውለልካ እቲ ሰብ? ኣታ ክድውለልካ እንደ ሓስብ ፀኒሐ ገለገለ ወይ ይብለካ ንሱ እውን ማለት እዩ። ንስኻ እንተደዊልካሉ ማለት እዩ ኣቐዲምካ። እንታይ ድዩ? ኢነርጂ ኣለዎ ብሓፂሩ። ስለዚ ኣብዚ ነገራት እዚ እውን ክንኣምን ክንክእል ኣለና። እቲ ሳብኮንሽስ ናትና ይሰርሕ እዩ፣ ንጥቕምና እዩ ዝሰርሕ ማለት እዩ። ንሕና ዘለናዮ ነቲ ደረዳእናዮ ንሱ እዩ ዝደሊ ማለት እዩ። ገንዘብ ኣይሰርሕን እንተ ኢልካ ገንዘብ ረሳሕ፣ ገንዘብ ረሳሕ ኩሉ ግዜ ኢና ንብል። That's why ገንዘብ ካባና ርሒቑ እዩ ዝነብር ማለት እዩ። ኪሎ ሜተራት ርሒቑ ይነብር ገንዘብ ማለት እዩ። ኦኬ፣ ስለዚ እቲ ንብሎ፣ ነቲ ዳይሬክሽንና ወስዶ ስለ ዝኾነ ሕጉሳት ክንከውን እቲ ንብሎ ተፅቡቕ ንኣና ደስ ዝብለና ነገራት ክንብል ክንክእል ኣለና። ንኣና ዝጠቕመና ነገራት ማለት እዩ። Say what you want, not what you don't want ይብሉ እቶም እንግሊዛውያን፣ ጠቐስቲ። ኦኪ ዶኪ፣ ኣበይና በፂሕና ሕጂ? Enjoy little things። ንኣሽቱ ነገራት፣ ተሓጎሰሎም ንኣሽቱ ነገራት። ኣነ ቡና፣ ንጎ ቡና ክሕዝ ከለኹ ብታሕጓስ ዝኸውን ነዛ ቡና ትርግታ ልበይ በቃ ድግድግ እያ ትብል። ምኽንያቱ በቃ መራ እዩ ደስ ዝብለኒ እታ ቡና ማለት እዩ። እታ ቡና ምስ ፃዕዳ ኩባያ፣ ንእሽተይ ፅሑፍ ዘለዋ ኣብኡ ናይ፣ ዝኾነ ጥቕሲ ዘለዋ፣ ደስ ትብለኒ ማለት እዩ። ክቆርስ ከለኹ ደስ ኢሉኒ ይቆርስ ማለት እዩ። ነዛ ንእሽተይ ማይ ዘላትካ ደስ ኢልካ ክሳ ክትገብራ ኣለካ። ነቲ ንኣሽቱ ነገራት፣ ኢንጆይ ክትገብሮ ክትፍትን ኣለካ ማለት እዩ። ክትሕጎሰሉ ክትክእል ኣለካ ማለት እዩ። እንተዘይ ኮይኑ ዓብ ነገር እናተፀበኻ ግዜኻ ከይሓልፍ ማለት እዩ። 15 ኣክሰፕት፣ እዚኣ ኣክሰፕት what it is ማለት እዩ። ገለ ነገር እንድሕር ኣጋጢሙ ዝተቐበሎ። ክትቅበሎ እዩ ጥራሕ እዩ ዘለካ። ዋላ ሓንቲ ክትገብር ኣይትኽእልን ኢኻ። እንተዘይተቐቢልካዮ፣ ንባዕልኻ ኢኻ ትጉዳእ። ንኣብነት ኣብ ሕማቕ ቦታ ፓርክ ጌርካያ ማኪናኻ ትኬት እንድሕር ሂብካ፣ ኣብ ሕማቕ ቦታ ኢኻ ጌርካያ፣ ፓርክ ሂብካ፣ እንታይ ኢኻ ክትገብር ዘለካ? ክትቅበሎ ጥራሕ እዩ ዘለካ። እንተዘይተቐቢልካዮ ትጉዳእ ማለት እዩ ንስኻ። እምበር ገለ ሰብ ኣሎ ሕጂ ትኬት ምስ ተዋህበ ናይ ማኪና ሰሙን ይዕልል። ማስቲ ወሲድካ እታ ትኬት፣ ዋ፣ ሕጂ ዳ ዳርጋ ወርሒ ገይራ። በጃኹም፣ ሕጂ፣ እዚ ነገራት እዚ ሓጎስና ይሰርቆ እዩ። ስለዚ ሕጉሳት ክንከውን ድሕር ኮይና ምሽ እታ ጌጋ ካልኣይ ግዜ ከይትገብራ ትፍትን፣ ትጥንቀቕ ማለት እዩ። እታ ዝኾነት ከዓ ከፊልካ ተዓጽው፣ ቻፕተራ ተዓጽያ እያ እዚኣ ማለት እዩ። ምስ ዝኾነ ነገር፣ እንታይ እዮም ዝብሉ ኣቦታትና? ዝተኳዓወ ጸባ ኣይሕፈስን እዮም ዝብሉ። ስለዚ ተኳዓዩ፣ ተኳዓዩ እዩ። That's it። ኣክሰፕት ግበሮ ማለት እዩ። ንእግረ መገድና ኣንስት። Okay, accept whatever it is, you know. 16 እዚኣ ዝፈትዋ፣ ናይ ብሓቂ እየ ዝፈትዋ። እዚኣ ጽን ኢልኩም ስምዑኒ። ስፖርት ኣገዳሲ እዩ። ንሓጎስና፣ ንስትረስ፣ ገለመለ ኩሉ ጽቡቕ እዩ ስፖርት እዩ። ስለዚ ሕጉሳት ኮይንና ክንነብር እንድሕር ኮይንና ናይ ብሓቂ ስፖርት ክንገብር ክንክእል ኣለና። ስፖርቲ ብጣዕሚ ኣገዳሲ እዩ። እዚ ንጨጉርና፣ ንዓይንና፣ ንኣካላትና፣ ንኹሉ ጽቡቕ እዩ። ስቕ ኢልና ኢና ንበልዕ ንሕና። እንበልዖ መግቢ ከዓ ክንጥንቀቕ ክንክእል ኣለና። ሕጂ፣ ስፖርትን መግብን እንዲ ትብል። ስለዚ ስፖርቲ፣ ብትኽክል ስፖርት ክንገብር ኣለና። ስፖርት ከዓ ናይ ግድን ኣይኮነን እንዳ ጂም ኬድካ ክትሰርሕ ማለት እዩ። ሓበሻ ኣሕዋት፣ ናይ ብሓቂ እየ ድብለኩም ዘለኹ። ስፖርቲ ክትገብሩ ክትክእሉ ኣለኩም። ምኽንያቱ እዛ ህይወት እዚኣ ንሪኣ ዘለና ማለት እዩ። እቲ ንበልዖ ዳርጋ ስሚ ኢና ነእቱ ዘለና ኣብ ከብድና ማለት እዩ። እቲ ንበልዖ ከዓ ክንጥንቀቕ ክንክእል ኣለና። ሓደ ሰብ ኣብ ገዝኡ ስቕ ኢሉ ጓሓፍ ኣብ ደገ ዝረኸቦ ስቕ ኢሉ ይእቱ ድዩ? ይድርቢ? ብድሓር ምጽራይ የሸግሮ ማለት እዩ። ከምኡ እዩ። ህይወትና ከዓ ከመይ እያ? ኣብዚ ኣፍና ንእትዎ ክንጥንቀቐሉ ክንክእል ኣለና። ስቕ ኢልካ ማክዶናልድ ጎማ፣ ሳእኒ ናይ ጎማ ማለት እኮ እዩ። እቲ በርገር ናቶም እዚ ከምዚ ሳእኒ ጌርካ ሓሰቦ እስኪ። ሳእኒ ፕላስቲክ እዩ። ሶ፣ እንታይ እያ ክብል ድላገጽ ዘለኹ መስለኩም ክኸውን፣ ግን ናይ ብሓቂ እየ ድብለኩም። እቲ ንበልዖ ክንጥንቀቐሉ ክንክእል ኣለና። ዝበዝሐ ሰብ፣ ከምኡታት ገለመለ ሳብወይ፣ ገለመለ ብሕጽር ዝበለ መገዲ ኩክ፣ መግቢ ዝተሰርሐ ንሱ ይበልዕ ማለት፣ ንሱ ከዓ ሕማም እዩ። ስለዚ ኣሕምልቲ እቲ መግብና ናትና ጽቡቕ እዩ፣ ግን ኣይተብዝሖ ከዓ። ስቕ ኢልካ ጤል ሙሉእ ኣይትብልዖ። መግቢ ቱ ማች ኣይትብላዕ። ቱ ማች መግቢ ሃስያ እዩ ንዓኻ፣ ንኣእምሮኻ እውን ጽቡቕ ኣይኮነን። ስለዚ ንሱ እዩ እቲ ኣተሓሳስቦም ከምዚ ናይ ስታላ ስቕ ኢልካ እንድሕር ትበልዕ ኮይንካ ናይ ስታላ እዩ ኣተሓሳስባኻ ቁሩብ ክስታይ ይጎድል እዩ ማለት እዩ። ስለዚ ንሰትዮ፣ ንበልዖ፣ ንንቀሳቐስ ማለት እዩ። ክንጥንቀቕ ክንክእል ኣለና ንሰን ማለት እዩ። ሕጂ ንሰትዮ፣ ንኣብነት ቢራ እንድሕር ሰቲና ኣብ ርእስና ከመይ ንዘራረብ? ምስ ሰባት ክንዕልል ከለና እንታይ ንብል? መማኪና ክንዝውር ከለና እንታይ ንገብር? ስለዚ ክንጥንቀቕ ክንክእል ኣለና። ንሱስ ይእውደና ማለት እዩ። እዚ ፈሳሲ እዛ ሓንቲ ብኬርስ ትእውደና ኣብ ርእስናስ ምስ ሰባት ዘለና ርክባትናስ ተበላሽወልና ማለት እዩ። ስለዚ ክንጥንቀቕ ክንክእል ኣለና። ብዙሕ ካይትስተዩ ያ ሸባብ። ሕጉሳት ክትኮኑ እንድሕር ደሊኹም ማለት እዩ። ዝኾነ ኣነ ናይ ብሓቂ እየ ድብለኩም። ዝኾነ ወልፍታት እንድሕር ሊካ ሕጉስ ንኽትከውን፣ የጸግመካ እዩ ማለት እዩ። ጸልማት ኮይኑ ኣብዚ፣ ኣብ ጸልማት ኣብ ሓደ ኸቲርያ ዘለኹ እዛ ማኪና እዩ ማለት እዩ። ስለዚ፣ እንታይ እዩ፣ እንበልዖ እንሰትዮ ክንጥንቀቐሉ ክንክእል ኣለና። ስፖርት ከዓ ክነዘውትር ኣለና። እወ፣ ጸልሚቱ ሕጂ። ኦኬ፣ 17 ጸገማት እንድሕር ኣጋጢሙ፣ በጃኻ ስፐንድ ይትግበር ኣብኡ፣ ግዜ ኣይትውሰድ ማለት እዩ። ገለ ሽግር እንድሕር ኣጋጢሙ፣ ነቲ ሽግር ኣተዓባቢኻ፣ ገለመለ ከባቢኡ ክሳይ ጌርካ፣ ከምዚ ማለት እዩ፣ ከምዚ ክኸውን ማለት እዩ፣ ገለመለታት ኣይትበል። ምኽንያቱ እታ ሓንቲ ዘላትካ እታ ኮይና ተቐቢልካ፣ ጉዕዞኻ ምምራሽ እዩ ሓቢቢ። ንኣብነት ማኪናኻ እንድሕር ተጋጭያ፣ ነቲ ነገራት ኣተዓባቢኻ ገለመለ ትርኢ። ዎው፣ ሕጂ ማኪና እንድሕር ጠጠው ክብል እየ ማለት እዩ። ሰሙን ከይሰራሕኩ ክጸንሕ እየ ማለት እዩ። ገዛ ክራይ ከዓ ክመጸኒ እዩ። እንደገና ኤሌክትሪክ ኣይከፈልኩን ማለት እዩ። ገለ እናበልካ ትንታኔታት ትገብር ማለት እዩ። መፍትሒ ኣይኮነን። እዚ ንኣኻ ንሓጎስካ ዝሰርቆ ሓደ ሽፍታ እዩ እዚ። ከምኡታት ገለ ክትሓስብ የብልካን። ገለ ኣጋጢሙ፣ ኣጋጢሙ፣ that's it። ከመይ ጌርካ ፈውሲ ክትገብር ጥራሕ ኢኻ ትሓስብ ዘለካ እምበር፣ ኣጓሊሕካ እቲ ናቱ ውጽኢታት ክመጸካ ዝኽእል ነገራት እንድሕር ትብል ኮይንካ ኣብ ሽግር ኣለና ማለት እዩ። ምስ ሰዓታት ክጎይ እየ ማለት እዩ። 18 ሰሓቕ፣ ክትስሕቕ ኣለካ፣ ኩሉ ግዜ ክትስሕቕ ኣለካ። እንደገና ዳንስ እንተኽኢልካ ከዓ ሳዕስዒት ገለ ትኽእል ተኾይንካ ከዓ ትህባ ማለት እዩ። ስማይል ኦልዌይስ፣ ኩሉ ግዜ ስማይል ትገብር ማለት እዩ። ፍሽኽ ፍሽኽ ክትብል ኣለካ ማለት እዩ። ንዝኾነ ንሰብ ይኹን ምስ ሰብ፣ ዋላ እምኒ እንተሪኢኻ ስቕ ኢልካ ፍሽኽ ክትብል ኣለካ ማለት እዩ። ሕጂ እቲ ፍሽኽታ ንነብስና ለውጢ ይገብር ማለት እዩ። እቲ ፊዚዮሎጂ ናትና ይቕይሮ፣ ሕጉሳት ከም ዝኾንና ከዓ ይርድኦ። ብኸምኡ ከዓ እቲ ነብስና ከዓ ብጥዕና ከዓ ሕጉሳት ንኸውን ማለት እዩ። እዚኣ ወደሓንኩም። ላይክ ምግባር ኣይትሕመቑ፣ ሳብስክራይብ፣ ቤተሰብኩም ክትከውን ኣለዋ። እንደገና ከዓ ዝኾነ ኮመንት፣ ሓሳብ ወይ ርእይቶ ዘለኩም ሓሳባትኩም ከዓ ሼር ክትገብሩ ተስፋ ገብር። ዝኾነ ርእይቶ ሕቶ እንተህልዩኩም እውን እቲ ሕቶኹም ጸሓፉ። ኣነ ካብታ መጽሓፍ ጠቅም እዩ ዝበልክዎ ብሕጽር ዝበለ ብናተይ ትግርኛ እዛረቦ ስለ ዘለኹ ምናልባሽ ጉድለታት ክህሉ ክእል እዩ። ነቲ ጉድለታት እውን እንተጽሒፍኩምለይ ክርድኦ ክእል እየ፣ ክእርሞ እውን ክእል እየ ማለት እዩ። እዚ ወደሓንኩም። ሰላም ምሸት ኢና ክንብል በዚ። ኣብ ካልእ ዓለም ዘለኻ ከዓ ሰላም መዓልቲ።